ኮፍ በል፣ ኮፍ በል፣ ኮፍ በል። ሰብ የብሉን እዚ። እዚኣ ተሸኪም፣ እዚኣ ተሸኪም። ዘለዎ ማለት እዩ። ሞለሪና ዕድመ ሂብዋ ሳልሳይ ዓመት ኣመፅኣትና ኣለያ ማለት እዩ። 3 ዓመት ዝኣክል ናይ ምሳሕ እንግዶት እንዳተገበረልና እዩ ማለት እዩ። ስለዚ ዕድመን ጥዕናን ይሃባ ንሞለሪና፣ ነዊሕ ዕድመን ጥዕናን ይሃበልና። ንስድራ ቤት ድማ ነቦኣ ነዲኣ ንስድራ ቤታ ብዝወፀ ይተክኣሎም፣ ነዊሕ ዕድመን ጥዕና ማለት እዩ። ስለዚ ሰሚና ክንጅምሮ እሞ ብድሕሪኡ ከምቲ ልሙድ ምሳሕና ተጋቢዝና ብድሕሪኡ ናይ ምረቓ ስነ ስርዓት ጌርና ክነፋኒ ማለት እዩ። ስለዚ እዛ ኣንጎላ እቶም እዛ ጓላትና ኣበይ እዛ ጓላትና ከምኡ እዛ ጓላትና እዛ ጣውላ። ቅዱስ ጊዮርጊስ ሰማዕት በእንተ ዮሐንስ በእንተ አቡነ ተክለ ሃይማኖት በእንተ አቡነ ገብረ መንፈስ በእንተ አቡነ አረጋዊ ጻድቅ በእንተ ኩሎም ነቢያት በእንተ ኩሎም ሰማዕታት በእንተ ኩሎም ጻድቃን በእንተ ቀዳም ሰንበቲ በእንተ አርባዕቱ እንስሳ በእንተ ስመ ሥላሴ በእንተ ስመ ሥላሴ በእንተ ስመ ሥላሴ። ዝክረ አብ፣ ዝክረ ወልድ፣ ዝክረ መንፈስ ቅዱስ፣ ዝክረ እመቤታችን፣ ዝክረ ቅዱስ ሚካኤል፣ ዝክረ አቡነ ሳሙኤል፣ ዝክረ ኩሎም ቅዱሳን ገይሩ ይቀበለና። እግዚኣብሔር ኣምላኽ ንኹላትና ድማ እንበልዖ ሕብስተ መና ንሰትዮ ጽዋዕ መድሓኒት ገይሩ ካብ በዓል ኪዳኑ ካብ መከራ ስጋ ካብ መከራ ነፍሲ ይሓልወና። ንህፃን ጓልና ድማ ብኣእምሮ መንፈስ ቅዱስ ገይሩ እግዚኣብሔር የዕብየልና። ኣቡነ ሰማያት። ድንግል። እግዚአብሔር ይመስገን። ችግር የለም፣ ችግር የለም። ዋይፋይ ኮኔክት ትኾን ድያ? ሪሞት። ብሞባይል ኮኔክት ትኾን ድያ? ካብዚኣ ጀምር። Happy birthday, happy birthday, happy birthday to you. ሰላም። ኢና ሰቲና ኣለና። ካብ ብላዕና ካብ ስተና መሪቕና ህፃን ሜሎሪና ሳሙኤል የዕብየልና ኢልክን ክትምርቓ። ቤተሰብ ድማ ብዝወፀ ይተካእ፣ ዕድመን ጥዕናን ይሃብኩም ክትብሉ ማለት እዩ። ንጀምር። ሳሙኤል፣ እንታይ ፕሮግራም? ሽማ ትነግረክን ኣላ ሜሎሪና። እሺ፣ እንቋዕ ብሰላም መጻኹም። ስመይ ቅዱሳን ሃይለስላሴ ይበሃል። ነዋሪት ከተማ ዓድግራት እየ እና ንሜሎሪና ዕድመን ጥዕናን ይሃባ፣ ምስ ወለዳ፣ ምስ ስድራ ቤታ ኩሉ። እና የቐንየልና፣ ኣብዚሑ ይሃብኩም ፈጣሪ። ዕድመን ጥዕናን ይሃብኩም እግዚኣብሔር ኣምላክ። ዓብያ። ካሊእ። እሺ፣ ራሄል። ኮፍ በል፣ ኮፍ በል፣ እስካ ንወድእ ኢና። ሽመይ ራሄል ኪዳነ ይበሃል። ነዛ ህፃን ሜሎሪና ናይ ሎሚ ዝገበረትልና እንግዶት ብጣዕሚ እየ ዘመስግን፣ የቐንየለይ። ሞራል፣ ሞራል። ካሊእ። ተሃሲ። እሺ፣ በቃ። የቐንየልና፣ እንቋዕ ብደሓን መጻኹም። እንቋዕ ብሰላም መጻኹም። ዓመት ንዓመት የዕብራ፣ ዕድመን ጥዕናን ይሃባ። ኣሜን። ንኹላትና። ሞራል፣ ሞራል። ህይወት። ሽመይ ህይወት ይርዳው ይበሃል። ካብ ዘቲ እየ መፅየ። የቐንየልና፣ የዕብየልኩም፣ ይወስኩም፣ ዕድመን ጥዕናን ይሃብኩም። ሞራል፣ ሞራል። ዕድመን ጥዕናን ይሃባ። ዕድመን ጥዕናን ይሃባ። ዕድመን ጥዕናን ይሃባ። የቐንየልና። የዕብያ። የዕብያ። ዕድመን ጥዕናን ይሃባ። ሪሓናን ሰይፈን መጨረሻ እዮም። የቐንየልና። እንኳዕ ደሓን መጻኹም፣ እንኳዕ ብሰላም ኣትኹም። ሞራል፣ ሞራል። ቀጽሊ። ዕድመን ጥዕናን ይሃባ። መጨረሻ ሪሃና ትባኤ መን ነይርካ ዘይበለ ሰላም ይክነ። እሺ፣ ሽመይ ሰለማዊት ኣብርሃ ይበሃል። ዝመጻእኩ ቀበሌ ካብ 05 ቀበሌ እዩ። ሓሚመ እየ መፂአ ነይረ። ንሞረኒካ ድዩ? ንሞለሪና ዕድመን ጥዕናን ይሃባ። ንዓኻትኩም ከዓ ዕድመን ጥዕናን ይሃብኩም። ዝወፀ ይተክአልኩም። ኣምላኽ ከምዚ ንዓመታ ከዓ ይዕቆርኩም። የቐንየልና። ሪሓና ሃባ መጠቓለሊት ናይ ጓላት ሪሓና። እሺ፣ ሽመይ ሪሃና ኑር ሑሴን ይበሃል። ተወሊደ ዝዓበኸሉ እዚ ከተማ ዓዲግራት 01 ኣከባቢ እዩ። ዝኣተኸሉ ብሱስ እዩ። ብዙሕ ዓመት ሱስ ይጥቀም ነይረ። ቀዳማይ ዓመት ኣብ ዩኒቨርሲቲ፣ ጅጅጋ ዩኒቨርሲቲ ነይረ። ካብኡ ከዓኒ 2 ዓመት ዝኸውን ከዓ ኣብ ኣካውንቲንግ ኣብ 04 ኢትዮ ሌንስ ተማሂረ። ግን ሱስ ብጣዕሚ ይጥቀም ነይረ። ካብ ሕጂ ግን ኣብዚ ካብ ዝኣተ 2 ዓመትን ናብ ሳልሳይ ዓመተይ ይኸይድ ኣለኹ። 2 ዓመት ኣብዚ መፂኹምና ነይርኩም፣ የስታውሰካ እየ፣ የስታውሰኩም እየ ንኩልኹም። እና ነዛ ህፃን ደሞ ዕድመን ጥዕናን ይሃባ። ኩሉ ግዜ እናተሓጎስኩም፣ ኩሉ ግዜ ፀፅቡቁ እናረኣኹም ንበሩ። ብጣዕሚ እየ ዘመስግን። እሞ ናይ ኣወዳት ክትምረቑ ኢኹም። ቅድሚ ኣወዳት ምራቑ በዓል ሳሚ፣ ሞኖሊዛ ምስ ስድራ ቤት ማለት እዩ። ንእሽተይ ለውጢ ካብ ዓመት ናብ ዓመት ዝነበረ ንእሽተይ ክነግረኩም። ኣብዚ 26 ደቂ ኣንስትዮ ኣለዋ። ካብ 26 ደቂ ኣንስትዮ ሓሙሽተ ንመቐለ ሰዲድና ነይርና፣ ዝሐሸን ማለት እዩ። ካብዘን ትርእይወን እውን ሪሓና ትርእይዋ ኣለኹም። ሕዚ ኣብ ስራሕ እያ ትሰማርያ። ካብ ሱስ ወፂኣ ድሒናስ ኣብ ስራሕ ዓለም እያ ትሰማርያ ዘላ። ሰላም ባዕላ ኣብ ስራሕ ዓለም እያ ትሰማርያ ዘላ። ካብ ስራሕ ሓሊፍወንስ ጾም ክሳዕ 9 ንኣና ይበልፃና ኣለዋ ማለት እዩ። እቲ ሃይማኖት እንተሪኹም ዋላ ሪሓና ኣብታ ጾም ሰዓት፣ ኣብታ ናታ፣ እታ ናይ ሙስሊም ሰዓት ጽቡቅ ጌራ እያ ትጸውም ማለት እዩ። ካልኦት እውን ኣለዋ፣ በዓል ቅዱሳን፣ መን እያ ኣላ ክሽነ ዘላ፣ መብሪሂት፣ ብዙሓት ኣብ ስራሕ እየን ተሰማርየን። ሓሙሽተ ጋርመንት ስልጠና ንመቐለ ሰዲድና። ካብተን ሓሙሽተ እተን ክልተ ተመሊሰን፣ እተን ሰለስተ ይስልጠና ኣለዋ። ሰልጢነን ናብ ስርሐን እየን ክዋፈራ ማለት እዩ። ጋርመንት ስልጠና ኣትየን ኣለዋ። ስለዚ ኣብ ጽቡቕ ደረጃ እየን ዘለዋ እሞ፣ እዚ ድማ ሻላኹም ሻላ ኣምላኽ ናታትኩም ካብ ደገ መጺኹም ትገብርዎ ዘለኹም ትሪትመንት ብጣዕሚ ዝነኣድ እዩ እሞ፣ እግዚኣብሔር ዋጋኹም ይክፈልኩም። ኣቡሽ ንዓሲ። ደሓን መጻኹም። ስመይ ሃብቶም እሸቱ ይበሃል። ዝመጻእኩሉ ካብ 02 ቀበሌ እዩ። እና ኣብዚ መጺኹም ምሳና እንግዶት ስለ ዝገበርኩም ብጣዕሚ ኢና ነመስግን። የቐንየልና። ንቆልዓ ሜሮን ኢልካ ከዓ የዕብያ፣ ናብ ጽቡቕ ነገራት የብጽሓያ። ንዓኹም ከዓ እግዚኣብሔር ይመስግንኩም። ዝለዓለ ደረጃ ብጽሑ። የቐንየልና። ናቲ። እሺ እሞ ያው ብመጀመርያ እንኳዕ ንሚካኤል በዓል ብሰላም በጽሐኩም። ብድሕሪኡ ያው ዓመት ንዓመት ከምዚ ኣቑሩ ብሰላም ስለ ዘጽንሐና ብጣዕሚ ደስ በሃሊ፣ ነመስግን። ያው እቲ ደስ ዝብል ነገር ከዓ እንታይ እዩ፣ ከምዚ እናደረፍና ምሳኹም እንታይ እዩ ዝበሃል፣ ዓመት ንዓመት ኣቑርና እኳስ እናደረፍና እናበላዕና እናሰተና ገለ ሓሊፍናዮ እኒና። እና ደስ በሃሊ እዩ። ያው ስለ ዝተወለደት እዛ ቆልዓ እዩ እቲ ምኽንያት። እና ሚለሮና እንኳዕ ተወለድካ፣ ሃፒ በርዝደይ። ብድሕሪኡ ዓሚ እውን ብድሙቕ ኩነታት ኣሕሊፍኩሞ ኢኹም። ሎሚ ዓመት ከዓ ምስ ቤተሰብ፣ ምስ ሙሉእ ቤተሰብ መፂኹም ምሳና ስለ ዘሕለፍኩሞ ብጣዕሚ ኢና ነመስግን፣ የቐንየልና። እግዚኣብሔር በዚሑ ይሃብኩም፣ ዝጎደለ ይመልአልኩም። ንህፃን ሚለሮና ሳሚ ድማ ዕድመን ጥዕናን ጸጋን በረከትን ኣብዚሑ ይሃባ። ኣብ ቁም ነገር የብቅዓያ። የቐንየለይ። ሰይፈ ናይ መወዳእታ ደቂ ተባዕትዮ። መጀመርታ እንኳዕ ደሓን መጻኹም። እሺ፣ ኣነ እኳ ብዙሕ ዘረባ ኣይክእልን፣ ግን ካብ ዓመት ንዓመት ከምዚ ዓይነት ለውጢ ክንሪኢ ከለና፣ መጀመርታ እዚ ዝመስረቱ፣ እዚ ዘተሓባበሩን ልዑል ምስጋና ይግብኦም። ካብኡ ብምቕጻል ድማ ኩሉ ኣብዚ ንዝሕግዙ፣ ካባና ንላዕሊ ንዝሕግዙ ሰባት ንሕና እኳ እንታይ ጌርና፣ ከምዚ ኢሎም ንክቕጽሉን እቲ ሓገዝ ሰብ ምድሓን ምዃኑ ፈሊጦም ኩሉ ሰብ ንክሕግዝ በዚ ኣጋጣሚ ጻውዒተይ የቕርብ። ካብኡ ድማ ንዓኽን ከዓ ብጣዕሚ ኢና ንፈትወክን፣ ኣጆኽን በርትዓ። ብዝኸኣልናዮ ኩሉ ግዜ ኣብ ጎንኽን ኢና ሽዶ፣ ኣጆኽን። ሞራል። ዓመት ዓመት ከምዚ የዕቆረና ዝሕስዶ። ሞራል። እሺ፣ ወለዲ። ከምዚ መቸም ከምዚ ጌርኩም ትሕብሩን ትጠቕሙን ዘለኹም ኣምላኽ ሓገዝኩም ኣይፈለየና መድኃኔዓለም። እንሻላ ከምዚ ጌርኩም ዝኣከብኩም ዝሓብሐብኩም እዚ ሳልሳይ ዓመት መፂና ኣለና። ብዙሕ ለውጥታት ኢና ንርኢ ዘለና ዓመት ብዓመት ማለት እዩ። እና ግን ኣምላኽ ዝሓዝኩምዎ የፈፅምኩም። ኩሉ ነገር ዝሰራሕዎ ይመሰለልኩም ኣሎ እሞ ኣምላኽ ዕድመ ጥዕና ከዓ ንኩሉ ይሃቦ መድኃኔዓለም። ሞራል፣ ሞራል። ንእሽተይ፣ ንእሽተይ። ዝመሰለክ ሓሳብ ዋላ ምኽሪ ከምዚ ግበሩ ገለ ዝብል ኣሎ። ንዓኻትኩም እውን ጻዕርኩም ኣየጣፍአልኩም። ንስኻትክን እውን ሓዊኽን እናበራብራኽን ትኸዳ ይግበርክን ዘን ደቀይ። ንዓመት ሓጎስ የምፀና ናብ ዳሕረዎት እምበር ናባኻትክን። መጀመርያ ንዓኻትኩም የመስግን ሓብሓብቲ። ካልኣይ ነገር ከዓ እዘን ኣሕዋትና ብሰላም የውፅኣየን። ንዓመታ ከምዚ የፅንሐና። ናብ ዳሕረዎት ንመፅእ ጓልና መኖሪና ከዓ የዕብየልና። ኣነ ንመጀመርያ ግዜ እንደ መፂእ ናብዚ። ሕዚ ኣነ ከምዚ ተፀበኹን ብጣዕሚ ደስ በሃሊ፣ ደስ በሃሊ እዩ። እና ኣነ ከዓ ብዝተኻእለኒ ዓቕሚ ድሕሪ ሕጂ መፂኤ ኣብዚ ክሕግዝ የብል። የቐንየልና። ኣናውንስ ምግባር ድዩ? በታ ዘላቶ ሞያስ ንፍሪሚናጦስ፣ ኣብ ጎኒ ፍሪሚናጦስ ኣይትፈለየን እሞ፣ ክብሪ ይሃበልና፣ ካብ ጎንና ኣይትፈለ፣ ኣይትጥፍአና፣ የቐንየልና ንኹላትኩም። ቻው፣ ቻው ንኹልና። ቻው። ቻው፣ ቻው ንኹላትኩም። ኣሜን። ኣሜን። ቻው፣ ቻው፣ ቻው። ኣሜን።